ሰላምታና ንዓኹም ይኹን። ከመይ ቀኒኹም ዝኸበርኩም ተኸታተልቲ ሲኔማ ሰመረ? ናይ ሎሚ ትሕዝቶና ሒዝና መጺና ኣለና። ሰናይ ምክትታል። ዝኸበርኩምን ዝኸበርክንን ተኸታተልቲ መደባትና፣ ቅድሚ ናብቲ መደብ ምስጋርና ሓንቲ ሕንቅሊ ሕንቅሊተይ ክሓተኩም እየ። ኣብ መዛዘሚ መደብና እታ መልሲ ክንነግረኩም ኢና። ክሳብ ሽዑ ክትፍትንዋ ድማ ንላበወኩም። በሉ ሕንቅል ሕንቅሊተይ፣ ሰናብ ሰናቢተይ ደልኩምኒ? ገረም። ሓደ ግዜ ሰለስተ ሰረቕቲ ሓንቲ ህብብቲ ኣልማዝ ካብ ሓደ ቤት መጋየጺ ሰሪቖም ተዓዝሩ። እግሪ እግሮም ድማ ፖሊስ ይስዕብዎም ስለ ዝነበሩ፣ ኣብ ወሰን ናይቲ ዓዲ ንዝነበራ ኣደ ኢታይ ኣላገስወን። ኣደ ኢታይ፣ እዛ ሽፍንቲ ንብረት ክንበክን እሞ፣ እዛ ሽፍንቲ ንብረትንክን እሞ ምሳኽና ኣጽንሓልና። ድሕሪ ዓመት ክንመጻክን ኢና። ሰለስቴና ብሓደ ከይመጻና ኸኣ ንሓደ እኳ ከይትህባ። ብምባል ኣምሒሎመን ከዱ። ድሕሪ ቁሩብ ግዜ ሓደ ካብኦም ተመሊሱ ነታ ኣልማዝ ካብ ኣደ ኢታይ ሰሪቕወን ተሰወረ። እቶም ዝተረፉ ድሕሪ ዓመት ኣብ ቆጸሮኦም ኣብ እንዳ ኣደ ኢታይ ተራኸቡ። ኣደ ኢታይ ከኣ እታ ንብረት ደልየን ሰኣናኣ። ሒዞመን ድማ ኣብ ቤት ፍርዲ ቀረቡ። ክቡር ቤት ፍርዲ፣ ብሓደራ ኣቐምጣልና ዝበልናየን ንብረት ምሃብ ኣቤናና። ኢሎም ከሰስወን። ሽዑ ኣደ ኢታይ ሓንቲ ምሉእ ሓሳብ ጥራይ ተዛሪበን፣ ቤት ፍርዲ ድማ ነጻ ኢልወን። ኣደ ኢታይ እንታይ ስለ ዝበላየን ነጻ ተባሂለን ፍለጡለይ። መልሳ ኣብ መወዳእታ ክሕብረኩም እየ። ክሳብ እትፍትንዋ፣ ብኸመይ ኣድማዒ ምሕደራ ግዜ ይህልወና ብዝብል ኣርእስቲ ዘዳለናየን 23 ረቋሒታት ከነቕርበልኩም ኢና። ውጽኢታዊ ኣመሓዳድራ ግዜ ክንውንን ዝሕግዙና 23 ረቋሒታት እስከ ንከታተል። ቀዳማይ፣ ንጹር ዕላማ ምህላው። ካብ ኣእምሮኻ ዘይሃሱ ነጸብራቕ ዓበይቲ ድሌታትካ ዝኾኑ ዕላማታት ክህልዉኻ ግበር። ንዕላማታትካ ብጽሑፍ ኣቐምጦምን ወትሩ ኣብ ገዛኻ ክረኣየካ ኣብ ዝኽእል ስፍራ ስቐሎም። ምሳኻ ሒዝካዮም ኣብ እትንቀሳቐስ መዘክር እውን ኣስፍሮም። ካልኣይ፣ ውጥን ምድላው። ውጥን ዕላማኻ እትተግብረሉ ሜላ እዩ። ዕላማ ብዘይ ውጥን ከንቱ ትምኒት እዩ። ግን ውጥን ጥራይ ዘይኮነ፣ ዕዉት ውጥን ምድላው የድሊ። ምኽንያቱ ውጥን ኣብ ምድላው እንተ ደኣ ወዲቕካ፣ እቲ ውጥን መዕነዊኻ ክኸውን እዩ። ዕዉት ውጥን ንምድላው፣ ውጥንካ ናይ ነዊሕ፣ ማእከላይ፣ ሓጺር ዝተኸፋፈለ፣ ኣብ ክውንነት ዝተመርኮሰ፣ ንዋትካ፣ ግዜኻ፣ ተጻዋርነትካ፣ ጥዕናኻ፣ ኮታ ኩሉ ዓቕምታትካ ኣብ ግምት ዘእተወ ይኹን። ሳልሳይ፣ ቀዳምነታትካ ምስራዕ። ቀዳምነታት ምስራዕ ኣካል ውጥን እዩ። ብዛዕባቶም ቀንዲ ዘገድሱኻን ቀዲምካ ከተሳልጦም ዘለካን ነገራት ምውሳን ማለት እዩ። ቀዳምነታትካ ክትሰርዕ እንከለኻ፣ ዝርዝር ዕዮታትካ ብግቡእ ገምግሞም። ንነብስኻ ድማ ከምዚ ኢልካ ሕተት። ቀልጢፍካ ክዕየዩ ዘለዎም ኣገደስቲ ዕዮታት ኣየኖት እዮም? ንሓጺር ግዜ ብዘይ ጸገምን ሳዕቤንን ክጸንሑ ዝኽእሉ ዕዮታትከ ኣየኖት እዮም? ንሰሙን፣ ንወርሒ ወይ ልዕሊኡ ክናውሑ ዝኽእሉ ዓይነት ዕዮታትከ ከመይ ዝበሉ እዮም? ብዘለኒ ዓቕምን ግዜን ክዓሞም ዝኽእልከ ኣየኖት እዮም ኢልካ ሕተት። ራብዓይ፣ ዝርዝር ንጥፈታት ምድላው። እዚ ኣቐዲምና ገሊጽናዮ ዘለና ዕላማን ቀዳምነታትን ኣገዳሲ እዩ። ቀዳምነታት መዓስ ተተግቢሮም ብዘየገድስ ኣብ ወረቐት ምስፋሮም ግን ሓጋዚ እዩ። ሓሙሻይ፣ ሰሌዳ ዝርዝር ዕለታዊ ንጥፈታት ምድላው። ንግሆ ንግሆ ወይ ድማ ብድሮ ናይታ ነቶም ንጥፈታትካ እተሳልጠላ መዓልቲ ምድላው ይከኣል። ነቲ ዝዓመምካዮ ንጥፈታት ምልክት እናገበርካ ምኻድ ሞራል ስለ ዝህብ ሓጋዚ እዩ። ሻዱሻይ፣ መዝገብ ዝኽሪ። ዕለታዊ ብልክዕ እንታይ ሰሪሕካ፣ ምስ መን ተራኺብካ፣ ዝበዝሕ ግዜኻ ኣበይ ኣጥፊእካ ብዝግባእ ኣስፍሮ። ግዜ ከም መወከስን ንነብስኻ ኣብ ዝተፈላለየ ግዜ ንምርኣይን ክሕግዘካ እዩ። ሻውዓይ፣ ኣብ ሓደ ግዜ ሓደ ስራሕ ምስራሕ። ውጽኢታዊ ስራሕ ንምስራሕ ይሕግዝ እዩ። ክንደይ ሰዓት ሰሪሕካ ጥራይ ዘይኮነስ ክንደይ ኣፍሪኻ ምፍላጥ ኣገዳሲ እዩ። ሻሙናይ፣ ምስ ነብስኻ እትመያየጠሉ ግዜ ፍለ። ኣብ ሰሙን እንተወሓደ ሓደ ግዜ ኣብ ጽምው ቦታ ምስ ነብስኻ ብዛዕባ ዝቐነየ ውዕሎኻ ወይ መጻኢ መደባትካ ኣዕልል። ታሽዓይ፣ ንኣገደስቲ ዕዮታትካ ብዘየገድሱ ህጹጻት ጉዳያት ኣይትሰናኸል። 10ይ፣ ኣዚኻ እተፍርየሉ እዋን ኣለሊ። በዳህን ቀዳምነት ዝወሃቦ ዕዮኻን ኣብዚ እዋን ዕየዮ። መበል 11፣ ግዜ ዘባኽኑ ንጥፈታት ምውጋድ። ወልፊ፣ ጭንቀት፣ ጸቕጢ፣ ነዊሕ ግዜ ንኣእምሮኻ ዝገዝእ ሓሳባት ከተወግድ ምጽዓር። መበል 12፣ ናይ ግዜ መቓን ምድላውን ምሕላውን። ስራሕና ብእዋኑ ንኽንፍጽም ሓጋዚ እዩ። ቅድሚ ዝተወሰነካ ናይ ግዜ መቓን ዕዮኻ ምፍጻም ዕግበት ይፈጥር። ብኣንጻሩ ዕዮኻ ኣብ እዋኑ ዘይምፍጻም ጸቕጥን ጭንቀትን ይፈጥር እዩ። መበል 13፣ ውዱብ ኣካይዳ ምኽታል። ብቐጻሊ እትጥቀመሎም ነገራት ኣብ ቀረባኻ ኣቐምጦም። ንብረትካ ፍሉጥ መቐመጢ ቦታ ይሃልዎ። ኣብ መዓልቲ ውሑድ ግዜ ንብረትካ ንምትዕርራይ ወፊ። መበል 14፣ ተመሳሳሊ ዕዮታት ብሓደ ጠርኒፍካ ዕየ። መበል 15፣ መዘከሪ ኣዳሉ። ተንቀሳቓሲ ቴሌፎን ዓውደ ኣዋርሕ ምጥቃም ይከኣል እዩ። መበል 16፣ ብዝረኸብካዮ ዓወት ንነብስኻ መጉስ። መበል 17፣ ከበድቲ ዕዮታት ቀዳምነት ሂብካ ዕየ። መበል 18፣ ካብ ቁጽጽርካ ወጻኢ ንዝኾኑ ጉዳያት ክትሓስብ ግዜኻ ኣይተባኽን። መበል 19፣ ኣገደስቲ ንዘይኮኑ ዕድመታት ኣይፋል በል። ነዚ ክትገብር ግን ገላጺ ክትከውን የድሊ። መበል 20፣ ናይ ምትዕጽጻፍ ክእለት ይሃልኻ። ዘይተጸበኻዮ ጣልቃ ዝኣትዉኻ ነገራት ምስ ዘጋጥሙኻ እንታይ ክትገብር ትኽእል? ኣብ መንጎ መደባትካ ጎፍ ንዝብለካ ነገራት ዝኸውን ውሱን ግዜ ፍለ። መበል 21፣ ንዘይትሓስቡ ወይ ዘይተጸበኻዮ ህያባት ግዜ ናብ ረብሓኻ ኣውዕሎ። ንኣብነት ኣብ ግዜ ቆጸራ ሰብ ኣብ እትጽበየሉ ምንባብ፣ ኣብ ግዜ ጉዕዞ ምዕራፍ ወዘተ። መበል 23፣ መዓልታዊ ንነብስኻ ዓው ኢልካ ጸብጻብ ሃብ። መበል 23ን መወዳእታን ድማ ናይ ገዛእ ርእስኻ ዲሲፕሊን ምሕላው። ዝኸበርኩም ተኸታተልቲ እንዳሰመረ፣ እሞ ኣብ መእተዊ መደብና ሕንቅል ሕንቅሊተይ ኢለኩም ነይረ። ረኺብኩማ ዶ መልሳ? እሞ እታ ሕቶ ክደግመልኩም እሞ መልሲ ድማ ነጊርና ክንሰናበት። ሓደ ግዜ ሰለስተ ሰረቕቲ ሓንቲ ህብብቲ ኣልማዝ ካብ ሓደ ቤት መጋየጺ ሰሪቖም ተዓዝሩ። እግሪ እግሮም ድማ ፖሊስ ይስዕብዎም ስለ ዝነበሩ ኣብ ወሰን ናይቲ ዓዲ ንዝነበራ ኣደ ኢታይ ኣላገስወን። ኣደ ኢታይ፣ እዛ ሽፍንቲ ንብረት ክንክን እሞ ምሳኽን ኣጽንሓልና። ድሕሪ ዓመት ክንመጻክን ኢና። ሰለስቴና ብሓደ ከይመጻና ኸኣ ንሓደ እኳ ከይትህባ። ብምባል ኣምሒሎመን ከዱ። ድሕሪ ቁሩብ ግዜ ሓደ ካብኦም ተመሊሱ ነታ ኣልማዝ ካብ ኣደ ኢታይ ሰሪቕወን ተሰወረ። እቶም ዝተረፉ ድሕሪ ዓመት ኣብ ቆጸሮኦም ኣብ እንዳ ኣደ ኢታይ ተራኸቡ። ኣደ ኢታይ ከኣ እታ ንብረት ደልየን ሰኣናኣ። ሒዞመን ድማ ኣብ ቤት ፍርዲ ቀረቡ። ክቡር ቤት ፍርዲ፣ ብሓደራ ኣቐምጣልና ዝበልናየን ንብረት ምሃብ ኣቤናና። ኢሎም ከሰስወን። ሽዑ ኣደ ኢታይ ሓንቲ ምሉእ ሓሳብ ጥራይ ተዛሪበን፣ ቤት ፍርዲ ድማ ነጻ ኢልወን። ኣደ ኢታይ እንታይ ስለ ዝበላየን ነጻ ተባሂለን ፍለጡለይ። እታ መልሲ፣ ወዮም ሰረቕቲ ነደ ኢታይ ሓደ ማሕላ ኣምሒሎመን ነይሮም እዮም። ኣደ ኢታይ ኣብ ቤት ፍርዲ ምስ ቀረባ ነታ ማሕላኤን ዘኪረን። ትኩርቲ ኣደ ብምንባረን ከኣ፣ "ሰለስተና ኸይመጻና ንሓደ እኳ ኸይትህቢ ስለ ዝበልኩምኒ፣ ሰለስቴኹም ከይመጻእኩም ሕጂ እውን ኣይህበኩምን እየ" እየን ዝበላ። ቤት ፍርዲ ኸኣ ሓቅነቱ ኣረጋጊጹ ነጻ ኢልወን ንብለኩም። እሞ ነቶም መልሳ ዝረኸብኩማ ጋዕ ጠስሚ ተደረሩ፣ ነቶም መልሳ ዘይረኸብኩማ ድማ ነጊርናኩም ኣለና መልሳ፣ ንቐጻሊ ኣይትረስዕዋ ኢኹም። ዝኸበርኩም ተኸታተልቲ መደባት ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ላይክ ኤንድ ሰብስክራይብ ኣይትረስዑ። ከምቲ ንፈትወኩም ፈተውና። እሞ ሰላም ቅነ።